سلام زخبركم تخاتلتي مدبات راديو إيرانات في ليد ما مدبات زينة مساهم سنة حدا لنا قراب الشيء قبل هنسي نلوم وين عدو ماي تقدر كيلوس كاب نرويو زحلة في قرب معلتات أب نروي نعرف عصرت حمش تستوى زرا ناي بيت فردي وناي بايتو وطراني روس أب زعبا إيرتراوان أب نروي إيرتراوان مالتي تي منقستي أب سدت نزلوا إيرتراوان بزعبا زقوبرو بحفشة أب نروي لما بفلاي بزعبا خقوبرو تسنح سير دباوي وانا تباهينو زغلصه نعو زملكت ابايتو نروي ركب هاي نيرو نعو زملكت دما كم كلاي كفال هنا هون كرم خانا انجليزنا نيرنا مو لو مزغدا بكرس مسايلو نعو بززر نغراني متاي كم زنبره بجمرت خامي كن ها زغدا بطعم صبغ شاي سلام لو انك صاحي تبو يعني اللي دقي من سلسله تراخبنا نزنايت مالي علات 15 ورحي 13 سنه 4 زنبره ناي برلمان روي زدقو وي كاز زوعله نغراني كجمرت خليخه شو يعني اللي شاي انا ولا داق معي يعني في خلنا يدي حبريت خبرات بالمقربة خبرات سمعني بس بلا نقاط مالي عب نروي هذا كلي توريو بلو نخيل وعلى تقال سوقا نوي عامة زجبرة التي ناي إرتران قال سمالته نوي عامة زجبرة بزي درجة ناي تمالي بقو درجة حدا نتي يخن باسبورت صنعنا في البيت صنعنا فرافو كوب صغير بعد كوب صغير نجار كريجن نجمع تأواني تخون زلا معناتي إذا حالته معناتها فرخيبنا خلنا في إما ما قريبه كم زلا ثم إما ما قريبهم زلا أكلت كأ تسمعني عمركم زلا لا هذا تي بايتو نروي هذا كوميتي أقيمه الكوميتي وين نتي تلا لو السنة ريو ናይ ገዛእ ርእሱ ናቱ እማመውን ወሲኹ ናብ ባይቶ ከቅርቦ ምኳኑ እዩ ነይሩ እቲ ዝሓለፈ ትማሊ ድማ ኣብ ባይቶ ቀሪቡ ትማሊ ብዙሓት ነጥብታት እዮም ኣብ ባይቶ ቀሪቦም ግን ሓደ ካብቲ ዝቀረበ ነጥቢ ቃልሲ ንስግረ ደባዊ ጭቆና ወይ ፀቕጢ ኣብ ኖርዌይ ዝርከቡ ኤርትራውያን ብናይ ደገ ሓይሊ ዝብል ማለት ከመይ ጌርና ንቃለሶ እዩ ዝብል ማለት ሕጂ እቲ ፅቡቅ ነገር አባላት ኮሚቴ 13 ሰባት የሚሮም ካብ ብዙሓት ፓርቲታት ብሙሉኦም ከዓ ነቲ እማመ ከም ዘለዎ ተሰማሚዖም መልእኽቲ ማለት እዩ ናይ ገዛ ርእሶም ክልተቀድሞ ወሲኾም ትማሊ ከም ኣብቲ መስርዕ እዚ ከምዚ ኣመሰለ መስርሕ እንዲ መጀመርታ መስርዕ ተቀርብ ኮሚቴ ቆመሉ ዝምልከተ ንሪኦ ድሓር ባይቶ ሪእዎ እውን ኣብቲ ሽዑ መዓልቲ ወሲኑ ናብ ስራሕ ይውዕሎ ማለት ኣይኮነን ንሱ ናብ ምርሑ ማእከላት ኣሎ ማለት እዩ እቲ ማለት ፅቡቅ ነገር ኣብቲ ካልእ እዋን ብዘይርአ መልክዑ ማለት እዩ ክልቲኦም እቶም ብየማንን ብፀጋምን ዘለዉ ሰልፍታት ማለት እዩ ኣብ ኖርዌይ ክሳብ ሕጂ ዳርጋ 8-9 ሰልፍታት እዮም ዘለዉ ካብቶም 9 ሰልፍታት እቲ ሓደ ዝሓለፈ 4% ኖርዌይ እንታይ ዝግበር ካብቲ ህዝባዊ ርእይቶ ወይ ካብቲ ህዝባዊ ድምፂ 4% ምዝሕዝ ሓደ ሰልፊ እቲ ትሬሽሆልድ ኮይኑ ከምዚ እቲ ሚኒመም ዝኾነ ሪኳየርመንት ስለዘየማልአ ይተርፍ ማለት እዩ ንኣብነት ኣብ ዝሓለፈ እዋን ፕሪስሊ ፖል ዝበሃል ወይ ኣብ ክርስትና መሰረት ዝገበረ ሰልፊ ንሱ ካብቲ ክስታይ ተኣልዩ ብጀኩ እቶም ዝነበሩ ግን እቶም 3 ብፀጋም እቶም 3 ብየማን ዘለዉ ካልኦት ከዓ ክልተ ማእከል ዘለዎ ሰልፍታት 8 ነናቶም ውክልና ገይሮም ነዚ ክብሎ ዝቀነና ስግረ ደባዊ ፀቕጢ ንኤርትራውያን ከመይ ጌርና ንቃለስ ዝብል ማለ ኣቅሪቦሞ ዝተፈላለዩ ሕቶታት እውን ነይሩ ሚኒስትሪ ፍትሒ ኣብቲ ገዛ ውዒላ ነይራ ንፓርታ ወኪላ ድምፂ ኣስሚዓ ፕላስ ሕቶታት ከዓ መሊሳ ማለት እዩ ዝርዝር ንከዶ ንኽእል
حجي زي نبلو زلنا بوجن دقفتن بوجن تقامتن كم يكرر غنيو نايتم تقامتي بستفعل لازين خلا سمعنا لنا تم دقفتها كم يوم زري أول زي بتحمتي حمد يوم زهدوا ولا ألوي زرعي قبل مرسي زتراي قبل ما نسلا عقلت في المغلق كان انتايم زبلو زلون الصوم قال يوم سويلو مع بزيو قعوي ناي فيسبوك قال صحفاتهم سدوا قن كأ توم زصحفو حسب مثلا سير تاز الرقبو على تلفزيوناتهم نريهم على إنباستاتهم نريهم عبيت بعلاتهم على تقدمية نريهم سباتهم فجنت أيام صحفو زلون الصوم بتعامي زحفرا كامالتي نبعلهم ونتاي تحللهم تاي زروي تلتنقل ኣብ ኖርዌይ መንግስቲ ኖርዌይ ኣጻሪው መንነቶም ጻሪው 33,000 ኤርትራውያን ከም ዝነብሩ ገሊጹ ኣሎ እቲ ማለት ዝወዓለ መገበያውን ከም ዝብል ማለት እዩ ኩለን ተምሃሮታት ወርቃ 2 ገሊጾም ኣሎ ካብዞም 33,000 ከባቢ 27,000 26,000 ብቐጥታ ካብ ኤርትራ ዝመፁ እዮም እቶም 8,000 ሓቢሎም እዮም ኣብ ኖርዌይ ዝተወልዱ ማለት እዩ ካብ ኤርትራ መፅኦም ክንብል ከለና ኣብዚ ኣሳይሎም ሓቲቶም ተዋሂቦም ወረቃቅቶም ተጻሪዩ ገሌ ማለት እዩ ግን كم تنعنا زولنا بسلف مسوتنا وازيوم تكروتيوم زيوم قليوم زيوم قليوم نمن قصنا روي كأقومي نمسوا على سي قومي الكايو زسمنا نعنا مسي نويح عمتات تهانس أسألي قليسو تكروي الكايو قسم بدخل ويكاير ترونا تخفلت تك على سكافالي لومي أرجعت تعرف أيرهم تريد الغشاي حجين تايلهم تحفلوا قليوم كابزم 30 قالن شحستي منقص نروي تجاجي 10,000 ኤርትራውያን 10,000 ዝኾኑ ካብ ሰሜን ኢትዮጵያ ዝመፁ እዮም ሓንሳብ ዋላ ትግራይ ክገልፅውን ፅጎም እዮም መስለን ካብ ሰሜን ኢትዮጵያ ገለ ዝብላቲ ገሊኡ ቋንቋ እንግሊሽ ገሊኡ ቋንቋ ኖርዌይ ዝፅሕፎ ዘሎ ሕጂ እዞም 10,000 ንሕና ከምዚ ኣብ ዋሽንተን ሓደ እዋን ዝነበረ ናይ በዓል ናይ ማርቲን ሉተር ሰልፍታት ب10,000 ኣብ ኦስሎ ወፂና ሰልማዊ ሰልፊ ተወዳ እዚ ጉዳይ እዚ ኣብ መንጎ ናፅነት ዝኣምኑ ዘይኣምኑ ናብ ካልእ ሓሸው እዮም ዝኣትውሎ ማለት እዩ እንታይ ይመስለካ ዋላ ብሽሞም እውን ኣይፅሕፎን እዮም ግን እቲ ሓሳብ እሱ ስለዝኾነ ከምዚ ኣትዮም ኣለዉ እቲ ናይ ፍትሒ ደንበ ግን ብጣዕሚ ሓጎሱ ይፅምብል ኣሎ እዚ ናይ መወዳእታ ኣይኮነን ዕለት 19 ንውሳነ ቀርብ ታይሱ ፋይናል ውሳኔ ዝኮን ዘሎ ንውሳነ ቀርብ ሕጂ ትማሊ እማመ ኣብቲ ፓርላማ ቀሪቡ ነናውተን እተን ሰልፍታት ንኣብነት ናይ ገስጋሲ ሰልፊ ዝበሃል ኣዝዩ የማናዊ ሰልፊ ኤፍኣርፒ ዝበሃል ገስጋሲ ሊበራላዊ ዝኾነ ገስጋሲ ሰልፊ ዝበሃል ልክዕ እቲ ንሕና ንጥቀመሉ ተርሚኖሎጂ ተጠቒሙ ክፍታሕ ዘለዎ ዓብን ኣገዳስን ሽግር ኤርትራውያን እዩ ተጠቂሱ ንሱ ሕጂ እንታይ ዝብል እዚ ኣክሽን ፕላን ዝግን ኣነ ብኡ ጥራሕ ኣይሰማዕኒ ክንኡ ክንከይድ ኣለና እንታይ እዮም ዝብሉ ሰው ሓደ እቲ ብጌጋ ሂብናዮም ዘለና መንበሪ ፍቃድ ኣብ ኤርትራ ዘሎ ጨቋነ ስርዓት ዝድግፉ ምስ ዝኾኑ እቲ መንበሪ ትኽምንጠሉ ኣሎ ካልኣይ እንኮላይ እቶም ዜግነት ወሲዶም ዘለዉ ዜግነቶም ንድሕሪት ተመሊስና ምስ ረኣናዮ ብምኽንያት ዕቑባ ምሕታት ምስ ዝኸውን እቲ ዕቑቦኦም ድማ ዕቑባ ዝሓተትሉ መንግስቲ ንዑ ድግፉ ተለዉ ድማ እሱ እውን ክምንጠል ኣለዎ ብል ሳልሳይ ንኤርትራ ንመንግስቲ ኤርትራ ንሰብ መዚ ኤርትራ እንኮላይ ኤርትራ ወይ መንግስቲ ኤርትራ ቋፅረን ትካላትን ውድባትን ማሕበራትን እንተለዋ ዝግበር ሓገዝ ከዓ ዶ ብል እዩ ኢንፋክት እዚ بخستاي حلفن بماجوريتي دمسي حلفن زي نتبتات زي جنتاي ناي بعلو أكشن بلان تداريلو أبطاولا خصني حزول ما أتي نابتكبار كوفر تحاسب زلون أبتكبار كلوة تحاسب زلون جنتاي تمقدنا يتقسنا نبرنا ببروبا سامبل أناليسيس بحالون عاد تكال مالتي أكتشن 10 شمونتن فعو مينيستر ناي تمرس نبرت أبا قاسيت ناي حسابن ناي بنستر وين ناي ساقا ما يسلفي أدم منبر زنبرت مينيستر تمرت قاعد زنبرت بزطلبته من قديو تشعر مصنعتي قبل تبعي المالك أبت مصنعت خالص زر دراوي برسنت كنترول صاقن مقطعات أبو بتعم زرزرات وزيو ناترات راح زي كونها ناي راشان ناي إيران ناي تشاينا
مس إيرترا وسيحكا زقبرو ساطن قصصرن أب نروي دو فليزبل أو معات زرزرات على مالتي إزي أب جبرو وعل بلا مبزحتن تن كابتم شومون تسلفتات تم شو عته ناز قداي سامعون شامناي زقسقات السلف زبلك هالخو السوء خالي يكون ناي بين بلان وتيلو سقاب نابلع لابس كنت قصود سنحنا نقرأت كيدا لنا قليهم كاتاي بلو ناي نسمو already تي ناي immigration ودات زلو يدي اي زبالة بزعدي نسي كريوت أني إيو حدش حق خنا دقلو عيد لي الناني عند حد أخوهم مخانم فليتو already قد محجي زلو مسارحي فولس لزلو هم مخدر برخري أبو خا ملو متأمانا لنا الإيميجريشن وداتو ناي إرتراين كري ناتي هذا من المنجستي بدقوكم السؤال حدما نزو ودات ذي سقاب ممنتقال كبسة قدم حجون لوم دا سرار حصل زمرة نسوق السن إنان حج حدش وساني أي نوصل الزولية مالت كان بمولو متايم زبلو دارجا إرتراويان كاب عدم مالت إتي تتقيمهم لزلو قالات نبعلو خمزي مس إرتراسي إمبرداو ولا نحوارو دا دبلوماسي خمسيون كلهم شمونتين بارتاتي قتالي أقواني كساب حجي تسعان حدن إرترا ناصرنا تامترقب تسعان سلسن ناصرنا تامترقب تسعان سلسن يكون تصل دحر تسعان سلسن حد سبعي حد بارتي وتهدر أو مرحي زمرحة هجري أبتدي دحر باي تاخد قصوى كله فلاي حد بارتين كاملهم كاب طليان تيزان ناي كاب ودعت 10 شمنت ترشعت في الزمن 10 شمنت في الزمن ناي طليان مجزاء تخطفون أبس قاب كلاي فينا تعلم ناي طليان نبرت دحريو إرتوان كان ناسنوتهم كم تقالسو جن حما أقاطعم كوين زوجت هذا وصراحة الموضوع فتشون مدام دم تهزي بلو هجروا بلوت كم زخدي زون ريبورت ناي NHCR كم زريو ناي أوروبا حبرت كم زريو خا بمولهم وي كاب هجروا بلو زملوت يوم وي دم هجروا بلوت مخيكودو زبل مخنيات زتوهابون نبرتين زبل هذا الشيء سقى بإرترا كم توصيز جلس 37% أتاويتاتنا إرترا خاني هابزون كابوم ليتام زبوتسمو تمليسهم نعو بزخفلو كم زكايد إذا خا قبول كم زي كلين إذا بمولهم دا قلتو تتقاملو قالات دما بروتال قتالي شاقواني سرعات فتشم ديمقراسي بلو سرعات ناي منقصقاس قدب ناي مزراب قدب ناي حبير كام علال قدب ناي تكالات ناي مقال organization ناي موداب قدب زلو حاجة توتاليتار هاجري لو من قال يسمو ስለዚህ ዳርጋ አብ ዓወት ኢና ክንብሎ ንኽእል ካልእ ግዜን ኣብ ካልእ ሃገርን ሲ ኣለዉ ነው ኣብ የማን ዘለዉ ነቲ መንግስቲ ይመርሕዎ ተለዉ እቶም ፀጋም ከዓ ፖለቲኮም ከሰላስሉ ክብሉ ብውሕዱ ነቲ ብፀጋም ዝነቐለ እቶም የማን ይቃወሞ ብየማን ዝነቐለ ከዓ እቶም ፀጋም ይቃወሞ ኣብዚ ዳርጋ ኣነኒሞስ ብዝበሃል ቁፅሪ ብሙሉኦም ነቲ ድምፂ ከም ዘለዎ ወሲዶም እቲ ገስጋስ ሰልፊ ዝበልካ ግን ካብኡን ላዕሊ ክንከይድ ኣለና ዝብል ነቲ ኣክሽን ፕላን ኣይቅበሎን እየ ካብኡን ላዕሊ ክንከይድ ኣለና ዝብል ክልተ ነገራት ክንልዕል መጀመርታ እቲ ኩሎም ቶም ፓርቲታት መንግስቲ ነይሮም ክኾኑ ይኽእሉ እዮም ቅድሚ ሕጂ ብሕጂ መንግስቲ ክኾኑ ይኽእሉ እዮም መንግስቲ ዝኾኑሉ ከዓኒ ናይቲ ሃገር ወከልቲ ኮይኖም ምስ ካልኦት ሃገራት ኣብ ዝግበር ንጥፈታት ከዓ ሓላፍነቶም ክወፁን ኣድላይ ንሃገሮም ዘርብሕ ክገብሩ ከዓ ተፅበዮ ነገር እዩ እሞ ናብ ኤርትራ ብዝጠመተ መልክዕ እዚ ጉዳይ እዚ ይፀየቕ ኣይገድሰናን እዩ ጥራሕ ኣብዚ ዘሎ ጉዳይ ንሕናስ ንፅፍ ክብሉ ዝድርኾም ምክንያት ሰብኣዊ መሰል ዝበሃል ከም ዓቢ ዛዕባ ሚዛን ስለ ዝወሃቡ ኣብ ኖርዌይ ዋላስ እቲ ብስርዓት ግደፍ ዝግበር ዘሎ ካብ መጠን ንላዕሊ ስለ ዝኾነ እሞ ስለ ዝፀየንዎ እዩ ከመይ ተንብቦ ንስኻ እዚኣ ሓንቲ ላሞ እዚኣ ምስ መለስካለይ ሽዑ ናት ናይ ቁጠባ ወይ ናት ናይ ገንዘብ ክንከይድ ኢና እዚኣ ኣነ እንታይ ይመስለኒ ኖርዌይ እታ the most egalitarian society ዝበሃል ማለት ናይ መወዳእታ ናፅነት ወዲ ሰብ ዝኣምን ሕብረተሰብ እዩ ዳርጋ ነርዎ ናይ መወዳእታ ማለት ዳርጋ ኣለዎም ከምዚ ኤክስፕሬሽን ኣለዎም ናቶም ኣነን ናተይን ብልካ ባዕለይን ናተይን ሕጂ ኣብኡ ወላ ሓንቲ ዋጋ ዕዳጋ ዝደልዩ ህዝቢ ይኮኑን ከም ስካንዲኔቭያ እንተዘለካ ይዓድውን ዳርጋ ሆም እዩ ኩሉ ሓደ ሕጂ ይመስለና ኣነ ዋላ ተርእስቲ ነፍሲ ወከፎም መእተዎ ክገብሩ ከለዉ ነዚ ኬዝ ናይ ትማል ከልዕልዎ ከለዉ ግን እንታይ ዝብሉ ኤርትራውያን
ኣብ ኖርዌይ ዘለዉ ናጽነት የብልን ልክ ከምቲ ካልኦት ኣብ ኖርዌይ ንቕመጥ ዜጋታት ናጽነት የብልና ልክ ማዕሬና ናጽነት የብልን ካልኣይ ናይ ኖርዌይ ሉዓላውነት ድማ ይገሃስቶም ዘለዎም ጠቂሶም ኣሎ 2-3 ፓርቲ ፍላይ ማለት ካልኦት ኣካላት እንድሕር ደኣ ኢዶም ዘእትውለዎ ኮይኑ ኣብ መሬት ኖርዌይ ሉዓላውነት ናይ ኖርዌይ ከም ምጥሓስ ኢና ንሪኦም ዘለና ስለዚ ኣነ ዝመስለኒ ንኤርትራውያን እቲ ናይ ኢንፋክት ጠቕስዎ እዮም እቲ ክንገብሮ ንኽእል ውስን ይብሉ እዮም ክጠቕሱ ከለዉ እቲ ክንገብሮ ንኽእል ኣብ ክልተ ነገር እዮም ተቐርቂሮም ዘለዉ ሕጂ እዚ ጉዳይ እዚ እቲ ዋና ኣብ ስግር ናይ ኖርዌይ ዘሎ እቶም ግዳያት ከዓ ኣብ ኖርዌይ እዮም ዘለዉ ሕጂ ስጉምቲ ክትወስድ ከለካ ከዓ ከም ዝፈዋስ ዝኾነ ስጉምቲ ክትወስድ እንትኾንካ ጠንቅን ሳዕቤንን ክትሓዝ ኣለዎ ሕጂ እቲ ጠንቂ ኣብ ካልእ ሃገር ምዃኑ እቶም ሳዕቤንን ግዳያትን ከዓ ኣብ ኖርዌይ ምዃኖም እሱ ኣዝዩ ተሓላለኸ መስርሕ እዩ ዝኽተል ግን ናይ ፀጥታ ኣካላትን ፖሊስ ናይ ኖርዌይን ኣብዚ ጉዳይ እዚ ዝተዋሃደ ስራሕ ክሰርሑ ኢሎም እዮም ኣብቲ ኣክሽን ፕላን ክቐምጥዎ ዝደልዩ ዘለዉ ማለት እዩ ብውሕዱ ግን እቶም ኣብ ኖርዌይ ዝርከቡ ኤርትራውያን ብዘይ ፍርሒ ብዘይ ፀቕጢ ብዘይ ሽግር ዝነብሩሉ ኩነታት ክንፅበ የብልናን ሕጂ ክኸውን ኣለዎ ናብ ዝብል መደምደምታ በፂሖም ዘለዉ ሕጂ እዚ እንታይ እዩ ካብቲ ዘለዎም መሰረታዊ ኣብ ሰብኣዊ መሰል ዘለዎም ኣረኣእያን በፂሖሞ ዘለዉ ስልጣነ ናይ መሰል ወዲ ሰብ ኣብቲ ናይ ቁጠባ መልክዕ ክንከይድ ከለና እቲ ብ200 ኮነ ወይ እውን ካብ ብሓዋላ መልክዕ ዝኸይድ ካብ ኩለን ሃገራት ከም ዝኸይድ ጉሁድ ነገር እዩ እሞ ኣብኡ ኸ እንታይ ተራ ክፃወቱ ክእሉ ንሶም ኣብቲ 200 ክኸውን ይኽእል ወይ ካብቲ ብሓዋላ ዝኸይድ እውን ካብ መጠን ንላዕሊ 37% ካብቲ ኣታዊ ናብኡ ከም ዝኸይድን ንስኹም ዝረኽቦን ብፀብፃብ መልክዕ ክትገልፀለይ ፅኒሕካ እሞ ኣብዚ ከ እንታይ ክገብሩ ክእሉ ንሶም ወይ ኣተኩሮ ሂቦም ዝተዛረብሉ ነገር እንተሎ ኣብኡ እሱ እውን ቁሩብ ሕልቕላኽ መስራዕ ከም ዘለዎ እዮም ዝጠቕሱ ነይሮም ንኣብነት እቲ ኣበጋሲ ናይቲ ሓሳብ ኦለ ለብስቶን ዝበሃል ናይ ሚኒስትሪ ወይ ናይ ፀጋማይ ሰልፊ ፀጋም ኣይኮነን ኢንፋክት ተረኣዮም ፀጋም ኣይኮነን እቲ ሰልፊ ቬንስትረ ዝበሃል እምበር ካብቶም የበይማን ዘለዎ ግን ተረኣዩ እንታይ እዩ ብፍላይ ብውሕዱ ማይኖሪቲ ስደተኛታት ካልኦት ማይኖሪቲ ዋላ ተዓዲ ሃልዮም እውን ዘለዎም ናይ ሴክሹዋል ኦሪንቴሽን ብካልእ ማይኖሪቲ ኣለዎ ሰባት ነው ኣብኦም ዘተኮረ ሓደ ዕብይ ዝበለ መትከላት ኣለዎ ስለዚ ብኸምኡ ይመስለኒ ነዚ ክስታይ እውን ከልዕሎ ዝተገደደ ማለት እዩ ሕጂ እሱ እንታይ ኢሉ ሓቲትዋ ነታ ናይ ሚኒስትሪ ፍትሒ ናይቲ ሃገር ትማልብቲ ዝነበረ ክትእ ንሕና ብፍላይ ነቲ ገንዘብ ካብ ሃገርና ዝኸይድ ምስ ሆላንድ ምስ ካናዳ ምስ ሽወደን ስራሕ የድልየና ኣሎ ከመይ ክንሰርሕ ንኽእል ማዕረ ክንደይና ክንሰርሕ ንኽእል ተዋሂድና ዝብል ሕቶ ቀሪብሉ ኢንፋክት ሳምንታይ ኢላ ክትምልስ ፈቲና እቲ ቀረፅ ብጣዕሚ ዝተሓላለኸ ኣብ ካልእ ሃገር ዘሎ ንሕና ከመይ ከም ንገብር ኣይፈልጥን ግን እቲ ብሓባር ምስራሕ ከም ዘድሊ ግን ስራሕ ቀሊል ከም ዘይኮነ ያጠቅስ ግን እሱ እንታይ ይብላ ከም ዝከኣል ተመሳሳሊ ፀገም ምዃን ብውሕዱ እቶም ካልኦት ዋላ ተሰማምዕሉ ማለት እዩ ንኤርትራ ዝወሃብ ሓገዛት ከም ዘሎ ማለት እዚ ገንዘብ እዚ ሕጂ ማለት ዝኾነ ኣክሽን ፕላን ኣየድልየና ንፅባይ ኣየድልየና ውሳነታት ምውሳድ ኣየድልየና ሕጂ ናብ ተግባር ከዓ ትኽእል ከምኡ እንዳበልዮም ዘራረቡ ነይሮም ትባል ንኣብነት ንኤርትራ ናይ ኤርትራ ሰመዝን ንምህናፅ ሃገር ንናይ ልምዓት ንገለ መደባት ተባሂሉ ዝወሃብ ገንዘብ ኣሎ ካብ ኖርዌይ ብፍላይ ከዓ ኣነ ዝክሮ ከማን ኣብ ሃማመተ 2019 ኣቢሉ ማለት ዓቕሚ መደለብ መንእስያት ሞያ መደለብ መንእስያት ተባሂሉ ሲ እዚኦም ዝፈልጥዎ እንታይ ሃማመተ ማለት ሓደ ዘይመንግስታዊ ትካል ወላ ሓደ እቲ ፖለቲካዊ ፅባር ናይቲ ሃገር ወላ ሓንቲ ዘይብሉ ንመንእስያት ዝቆመ ትካል ምዃኑ ይፈልጡ ብኦ ቢሎም ከዓ መዓት ገንዘብ ክወስዱ ፀኒሖም እቲ ገንዘብ ትበይ ከም ዝውዕል ኩላትና ንፈልጦ ኢና መቸም ስለዚ እንታይ ዝብል ብንፁር ኣብኡ እንታይ ኢሎም ንናይ ኤርትራ መራሕቲ ወይ ሰመዝን ንሶም ንዝቋፀርዎም ትካላት ወይ ውዳበታትን ገንዘብ ክላኽ ይብሉ ካልእ እቲ ናይ 200 ዝበልካዮ ዝተሓላለኸ ኮይኑ ኣቐዲሙ እውን ኮደው ኢሉ ብዙሓት ሃገራት ኮደው ኣብል ኢሎ ነው ዋላ
نروي ون قدم حجي دو كبل كم زلو امباسنا خد سوكلم صويعو مزراريبو نيرون اوكي لون ግን بخالي መንገዲ بحبو خمس خيط كلاتنا نفلتنا حجي نزل روان هاجرات انتايو وسانيهم ፓርላማን ድሕወሲኑ መካኒዝም አለ ሶን ተጽልም ተጻዳት ገንዘብ ከመይሉ خمس خيط ፈልጦ ማጽቢቁም ማለት ስለዚህ እንድሕርዳ ውሳነታት ተወሲዱ ዋላ ተቦዕቡ ዝኸይድ ገንዘብ ወንደው ክብል ምዃኑ ሁለት ነገር ማለት ካለ እንድሕርዳ እዞም ክልተ ኻሚቲ ዝኸፍሉ ሰባት ከምዚ ዓይነት ውሳነታት ተወሲድሎም ወርቃቅቶም ብሓደጋን ፍርኣትዩ እትዕቅቦም ብሓደጋን ተኣትዩ ዜግነቶም ብሓደጋ ተኣትዩ ክልተ ኻሚቲ እውን ክኸፍሉ ኣይ ክጉደዱን እዮም ክጎድፈዮም እውን ማለት ስለዚ ብዙሓት ኣገባባት ኣለዉ እቲ መንግስቲ ግን ተኽልተ ኻሚቲ መኽፋል ዝብልን ኪንኡን ይኸይድ ዘሎ ማለት እዩ ብዙሕ ገንዘብ እውን ካብ ኖርዌይ ከም ዝኸይድና ማሊ ካብቲ ከረዳእ ዝኻልና ካብቲ ፓርላመንት ማለት ስለዚ እዚ ደው ተኢሉ ንሕና ተብዚ ዝካየድ ዘሎ ፀቕጥታት ዋላት ፌስቲቫል ፌስታታትን ፌስቲቫላትን እንዳገበሩ ሓደ ናይ ፕሮፓጋንዳ የምጥቀሙሉ ካልኣይ ከዓ ገንዘብ መእከብ የምጥቀሙሉ ማለት እዚታት ደው ተኢሉ ከዓ ንዓና ዓብር ውሽጣ ክኸውን እዩ ንዖም ነቶም ደገፍቲ እውን ኢንፋክት ትሩፍታ ክኸውን እዩ ከም ዝረኣኻዮም ክንዲ 10 ግዜ ገንዘቦም ዘጥፉ ካብ ኣዳራሽ ናብ ኣዳራሽ ሎም እኳ ካብ በዓቲ ናብ በዓቲ ክንብሎ ንኽእል ካብ ዝናጠሩ ሰላም ገይሮም ኣብቲ ዘለውዎ ዓዲ ክነብሩ ክእሉ እዮም ማለት እዩ ሕጂ ድሮ ፌስቡክ ኣካውንቶም ዘሎ ካብ ምሕባ ኣብኡ ስኢሎሞ ዝነበሩ ሓንጀ መንጂ ኣብ ምጥፋእ እዮም ተፀሚዶም ዘለዉ ሕጂ ጠቕላላ ከምዚ በቃ ታይና ክንብሎም እዚ ዘለናዮ ዓድን ዘለኻዮ ንሲ ዕዋፍ ዊንተር ምስ ኮና ኩለና ኣፍሪቃ እዚ ከዓ ገለ መፅአ ተባሂሉ እቲ ብምሉኡ ናይ ኣካውንትስ ናይ ህግደፍ ኣብ ኖርዌይ ዳርጋ ባንዴራ ይብሉ ስእሊ ይብሉ ገለ ይብሉ ዳርጋ እቲ ዝገብርዎ ዝነበሩ ፈንጠዝያ ካብኦም ዘወድዎ ማለት እዩ ስለዚ ንኩላትና ሰላም ዘውርድ ክኸውን ዝብል ትፅቢት እዩ ዘለና ናብ ናይ መጨረሻ ሕቶ ክንከይድና ነቲ ስርዓት እንታይ ፅልዋ ኣለዎ ኖርዌይ ጀሚራ ሓንቲ ሃገር ኣበይ ከበዝብፅሕ ዝብል ግብረ መልሲ ዝህብ ዶ መስለካ ዋላስ ብኣተኩሮ ዝስርሓሉ ብኣተኩሮ እውን ዝሕዞ ኮይኑ ዝስምዓካ ኢንፋክት ናይ ኤርትራ ስርዓት ከምቲ ንፈልጦ ሓንቲ ሃገር ከም ስለ ዝገበረት ፖሊሱ ቅይር ገለ ዝብል ትፅቢት የብለና ሕጂ ንሕና እቲ ህዝባዊ ማዕበል ዝገብሮ ዘሎ ቃልሲ ግን ኣእጋር ኣብ ተፈላለየ ተዘርጊሐን ዘለዋ መሓውር ናይ ስርዓት እንዳሕፀርካ ትኸይድካ ናብኡ እንዳቐረብካ ትኸይድ ማለት ከምቲ መቀዳማይ ዝበልናዮ ኣብዚ ዘሎ ድፋዕ ተፈሪሱ ናብ ዓዲ ገፁ ኣተኩሮ ክኸውን ማለት እዩ ኣጀንዳና ናብ ዓዲ ክኸውን ቃልስና ናብ ገፁ ክኸውን እቲ ኣብዚ ነጥፎ ዘለና ኤነርጂ ኣብዚ ነጥፎ ዘለና ገንዘብ ተዋሃሂዱ ከዓ ናብ ዓዲ ገፁ ለውጢ ከምፅእ ይኽእል ናብ ዝብል መደምደምታ ኢኻ ክትከይድ ትኽእል እምበር ነቲ ስርዓት ኣብዚ ብዝግበር ኩሉ መድያዊ ቃልሲ ኣብዚ ብዝግበር ጥራሕ ይውዳእ ማለት ኣይኮነን ካልእ ግን ናይ ኤውሮጳ ፅቡቕ ነገር እንታይ እዩ ሓደ ወረቐት ምዝወፅእ ሪፈረንስ ዝኾነ ካልእ ሃገር ስትokholm ባይኮት ገይሮም ኣለዉ ሕጂ ነዚ ክስታይ ኣይንፈቅድን ኢሎም ኣለዉ ንዓመት ክሪስቲያን ሳንድ ዝበሃል ዓዲ ናይ ኖርዌይ ፌስቲቫል ክንገብርና ተኢሎም እታ ዶኩመንት ናይ ስትokholm ሒዝካ ኢኻ ትኸዶ ነቶም ኮምና ክሪስቲያን ሳንድ ርግፀኛ እዚ ናይ ኖርዌይ ውሳነ ሕጂ ዕለት 19 ክውሰን ወላ ሓንቲ ምጥርጣር የብሉ ንሱ ምስ ተወሰነ ሓደ መወከሲ ሰነድ ንሆላንድ ክኸውን ንጀርመን ክኸውን ዴንማርክ ክኸውን ማለት እዩ ስለዚ ዓቢ ፅልዋ ከም ዘለዎ ርዱእ ነገር እዩ ማለት ሓደ ብገንዘብ ይሕፅራሉ ነቲ ስርዓት ገንዘብ ሕፅረት ይኸትለሉ ኣሎ ካልኣይ ንዓና ከዓኒ ኣጀንዳናን ኣድህቦናን ሓይልናን ናብ ዓድና ገፅና ከም ንቐርብ ዘግበር ሓደ ተበግሶ ይኸውን ዝኽእል ፅቡቅ እንታይ ውሳነ ክሓልፍ እዩ ሕጂ ትፅቢት ዝግበር ዘሎ ናይ መጨረሻ ክትከውን እያ እንታይ ውሳነ እቲ ክብደት ናይቲ ውሳነን እንታይ ውሳነ ክውሰን ከም ትፅቢት ከም ዝግበር ዘሎ ካብ ዘለካ ትዕዘብቲ ክትነግረኒ እሞ ንውድእ እተን ውሳነታት ኣብ ሰለስተ ዝተሓፅራ እንድየን ማለት ኣብ ሰለስተ ዝተሓፅራን ሓደ ብዛዕባ ቤተ ክርስቲያን እዩ ተዛሪቡ ዘሎ 37 ኣቤተ ክርስቲያን ኣብዚ ዓዲ ምስቲ መንግስቲ ከም ዝደናገፀ ማለት ምድንጋዝ ጥራሕ ዘይኮነ ከዓ ገንዘብ ኣኪበን ከም ሰዳሱ ጭቡጥ ሰነድ እውን ኣለዎ ማለት እዩ ካልኣይ ሰባት ኮንትሮል ከም ዝገብራ
ሳልሳይ ፀብፀባት ናብቲ ስርዓት ከም ሰዳ ምክንያቱ ፐርሰናል ናምበርካ ከይተረፈ ጥራሕ እዩ ዘሎ ኮላይ ዘሎ ማለት እንዳ ቤተ ክርስቲያናት ከምኡ ጥራይ ዘይኮነ ከዓኒ እንተቃዋምን ደጋፍን ፍልልያ ምፍጣር ተነፅሎ ኣብ ምፍጣር ካልእ ማሕበራዊ ህይወት ናይቲ ህዝቢ በቃ ኤግዛክትሊ በቃ ንቁልቁል ናይ ምትፍናን ስራሕ ይሰርሓ ማለት እዩ ናይቲ ካብ ቤተክርስትያን ፍፁም ወፃኢ ዝኾነ ማለት እዩ እዚ ዶኩመንተሪ ኮይኑ ጋጣሚ ሰይደልካ ነረ ዶኩመንት ምቀዳም እቲ ሱርቲንግ ከም እማመ ቀሪቡ ዘሎ ከም ዘዘራት ደብዳቤታት ኣሎ ናይ ውልቀ ሰባት ሓደ ካብቲ ደብዳቤ ናት ያለው ኣብኡ እንታይ ዝብል ከም ኣብነት ክኸውን ኢለ ጠቕሶ ዘለኹ ቤተክርስትያን ክንሳለም ኢልና ጥራሕ ምስከድና ፈትዋ ሓቲትና ማለት እዩ ብዙሓት ሰባት ልሙድ እዩ ማለት እዩ ኣጋጣሚቲ ደብዳቤ ናተይ ብዘሎ እምበር ልሙድ ኣብ ዝኾነ ሰብ ዘለይ እንታይ እዮም ዝገብሩ እሶም ዝኾነ ንዖም ዘይማመት ሓዲትካ ንኣብነት ሲምፕል ሕቶ ተሓትት እዚ ገንዘብ ዝዋፃእ ዘሎ ሲ ኣብ ምንታይ ውዕል ኣሎ ቤተክርስትያን ኣይተገዘን ክንዲዚ ዓመታት ገይርኩም እንታይ ኢኹም ትገብሩ ዘለኹም ንፅባሒታ እዩ ዝመፀካ ኣብናትና ናይ ቤተክርስትያን ኣገልግሎት ንገብሮ ኣኼባ ንገብሮ ስርዓተ ኣምልኾ ንገብሮ ጥምቀት ንገብሮ መርዓ ንእከበሉ ሓዘን ከይትመፅእ ዝብል ደብዳቤ ድሓር እቲ ዕሽነቶም ከዓ ሪኮመንዳ ገይሮም ሰብ ሬጅስተር ገይሮም እዮም ዝሰርሑ ፍሉጥ ኢኖ ንፖሊስ ቅዳሕ ኣገልግሉ ገለ ማለት ካልእ ዝተዓዘብናዮ እንታይ እዩ ንማሕበራት ናይ ሃማደእ ዝበሃላ ኣለዋ ናይ መንእስያ ዝበሃሉ ናይ ገለ መዓት ማሕበራት ኣለዉ እቲ ደብዳቤ ሓደ ሰብ ይፅሕፎ ኮፒ ፔስቲ ማለት እዩ እቲ ናይ ቤተክርስትያን ደብዳቤን እቲ ናይ ሃማደእ ደብዳቤን እቲ ናይ ማሕበር ናይ መንእስያት ደብዳቤን እታ ትሕዝቶ እያ ሓደ ሽዑ መወዳ ኣብ ማእከል ካብ ቤተክርስትያን ትስጎጉ ከለካ ቸርች ትብል ትውስኻ ጥራይ እታ ደቂ ኣንስትዮ ውፅኦም ስለዚ እንታይ ማለት እዩ ሓደ ሰብ ዝኣልዮ ቤተክርስትያን ሓደ ሰብ ዝኣልዮ ሃማደእ ሓደ ሰብ ዝኣልዮ ናይ መንእስያት ናይ ኩሉ ዓይነት ማለት ኣብ ርእሲ እዞም ኩሎም ሓደ ሰብ ወይ ሓደ ትካል ኣሎ ማለት እዩ እሱ ማለት እዩ እሱ ኣብ ዝረኣናዮ ብፍላይ ኣነ ዝረኣኹ ኣብ ዘለኽዎ ከባቢ ዝረኣኹ ክልተ ሰለስተ ደብዳቤታት ርኢና ኣለና ካብ ዝተፈላለዩ ኣካላት ማለት እዩ ብጀካ ካብ ቸርች ስጎግ ከለካ ቸርች ጥራሕ ትብል እቲ ካልእ ትሕዝቶ ግን ኩሉ ሓደ ካብ ናትና ኣኼባ ካብ ናትና ገለ ይዝብል እዞም ትብለን ዘለካ ንምክልካል ወይ ንምቕናስ እንድሕር ዳ ኮይኑ እቲ መስርሕ ብካልእ ወገን ከ ናይቶም ከምኡ ዝእከቡ ዘለዉ ሰባት መሰሎም መንፋግ ዶ ኣይኮነን ብከምኡ ዓይነት ናይ ምምውጋት መልሲ እንድሕር ደኣኒ ክምልሱ ፈቲኖም እንታይ ክኸውን ይኽእል እቲ ውፅኢት መሊሶም እኮ ኣብዛ ሰዲደልካ ኣለኹ ሓንቲ ጋዜጣ ወፂኣቶላ ናይ ሃማደአ ዝበሃላ ኣብዛ ዓዲ ብመልሲ ይባላ ንሕና ንኤርትራውያን ዲስክሪሚኔት ዝገብር እዩ ዝንፅል እዩ ናይ ሜድያ ሸፈነ ረኪብሎ ናይ ሓደ ጥራሕ ኢኹም ትሰምዑ ዘለኹም ገለ ዝብል መልሲ ክትፈቲና ገፃይ ቀልዕትን ሽማይ ሃበትን ኣብኡ መራሒት ናይ ሃማደአ ገለ ዝብል ማለት እዩ ናይ ክቢነ ኮረይን ኣብዛ ዓዲ ከምዚ ምፍራሕ ዝመፀን ደቂ ኣንስትዮ ኣለዋና ምስተሓተተት እውን ኣብ ኢልዋ ምስ ማለት ናይ ፋሚሊ ስለ ዘይፈቅዱስ ኣይንጠቅስን ገሌላ ማለት እዩ እዚኣ ኸማን ተቢዓ እንታይ ገዲፋ ተባሂላ ኣብ መልሲ ሂባ እምበር ኳሕኩሖሞም ክንደይ ጋዜጠኛታት መልሲ ይህቡን ንሶም ስርሖም ናይ ፀላም ይትፈለጥ ኢኻ ኣብ ፀልማት ምሸት ከከይዶም ተተዳዊሎም ኣብ ግሩፓት ኩሉ ሕማቕ ምስራሕ እምበር ከምዚኣ ንገብራ ዘለና ወፂኦም ሓቂ ክነግሩ ይኽእሉ ሓቂ ይብሎም ልክዕዩ ኣብዛ ዓዲ ናይ እምነት መሰል ኣሎ ናይ ምንቅስቃስ መሰል ኣሎ ናይ ምእካብ ኦርጋናይዜሽን ናይ ውዳበ መሰል ኣሎ ከምኡ መሰላት ኣለዎም ከምኡ ክገብሩ ከዓ መሰል ኣለዎም ንሕና ከምኡ ይግበሩ ይኮነ እቲ መሰል እቲ ተጠቂሞም ግን ንኻልኦት መነፀሊ ንኻልኦት መዕገቲ ንኻልኦት መፈራርሒ ንኻልኦት መፀለሚ ንኻልኦት ክረዲት ዘይመውሃቢ ንኻልኦት መፅረፊ መዋረዲ ክጥቀምሉ ይብሎም ይሕተና እዚአን ሕቶታትና እምበር ኣብ ቤተ ክርስቲያን ናይ ኤርትራ 70-80 ኮይኑ እዚ ደስ ብለና ኮሚኒቲናትና እንዲ ሓቋፊ ይኹን ናይ ደቂ ኣንስትዮ መሰላት ተኸቢሩ ፅቡቅ ሓቋፊ ጥራሕ ይኹን ንሱ እቲ ቃልስና ፀኒሑ ከምኡ ከውና እንደሊ ዘለና መንግስቲ ነርወይ እውን ከምኡ ከውን ዝደብር ፅቡቅ እምበር ዝነበረኒ ሕቶ ወዲ ኣለኹ ተዛማዲ ነቲ እንታይ ውሳነ ተዋሂቡ ወይ ከዓ እንታይ ነይሩ እቲ ናይ ፓርላማ ኖርዌይ ተወሳኺ ሓበሬታ ንምሃብ ኢና ሎሚ ተረኪብና ዘለና 19 እንድሕር ዳ እቲ ውሳነ ተወሲኑ ወይ ብመልክዕ ዜና ወይ ብከምዚ ሓፂር ዕላል ክንገብር ክንፍትን ኢና
دقيقنا نزوع كلنا متشام تيجبر نلامي دس بلك تبلو لبوا مخري وملخ تلك حتى بتاعت نغرينا هنود مخمسي انت يزلن لبوان تقالستي مالسي ازي سويلو ناي مودعتا مزازم قالسنا يكونن حد درجان لعلى زديبنا صدقنا قالسنا نبعدنا نحسب زدرخنا مقدنا زحصر هذا ستيب يمبر ناي مودعتا قالسنا يكونن تي عاودسي خمزي رسي ناي نوفلسن بلا ينكبر مالتي خيمسي معلت خي تودع نابتي ناي عاوتنا ناي نزازم خي بزحنا بقى تودي ونابز بتصنبل انت زي كنا بقى مثلا مالتي وعلى قوات كساب تجتبسي كده له نتوم احواتنا حقدت كا لبي حابو من تايم مخدلنا مقنعتو سي تا ايرترا تا تفلق 3-4 مليون زحازت زي ولا سلام كينو نصا كينو حرنت رخيبنا اول مسؤول من خلل السوميم احواتنا سوميم غربتنا سوميم دك عدنا مالتي موداتا حجي نحنا ندلي زلونا حوارو سلام كمصسي سلام كا مالسي بمن قرقر يكون نابو امرخا زعتنو بعلخا حسيبكا تغبري فلاي كاب نروي اندا نبركا نصالخ تكون اواراد تكون نتي تنفين كاي زمصاخا سرعه زقتلكا زواردكا سرعه تملسكا كومو غيركا كي اخلكاس نتوم كالوت كما خاخونو زي غبركا بخالق كتتصلم صبوق يكون مو لب غبر نبل بقى قدل لي شحون ثانك يو أنا من زي مثلا كاس الحبرية خمسة التي كان لبواخان كالإجزاء بفلا العسر شعته بملكع زينان بملكع نشتي حتى زبال على من كنقبر كنفتنينا حدش من بعدتات كنرأي مالتي بوجن يتراون دحر ويبغازيتا ويبي تي في وبزخان خزار بقولون نحكي لهم مسؤول كم زعبا خنتم كفينا صار حجيب زراحة وجن زخان زبالون نغري لنا مو يغني لي